وفؤاد حنا نبالحنا نبرنا فتنا يتأتونا بتحد ودخا قويتنا أملاخنا مدحنا يسوس كروسوس من تفقر سبيل بزقبرت أجان محرتهم بساخة مع رمز هون وهاب هو منفس قدسن كبرن قرمان وداسين أملخون لهم كل ساعة نزل العالم عالم نعخا يخون آمين آمين. نين الصحة مزمور حمسان حدن وأملاك مسالخا محرن كم تعبير غاب سايد مسس كابا سايد صبيك حسبني كفاتيتي يناطرن أنا بساي فلت اللهم حتياتي كل جزء بكلمة يبزرب خاصة فردخان صون كاتركب سأنا أخاطر يبدلكم أبقى ميخا أكي جوركنا وأبسات ولدكم نيك أبا حتيات أنا ستنن حق أبشتي غطر لي عبابو انتو محارن من تقرصات كصاري سسم عزاتريني خبرر كصعود حسابن تنزقت قد كاينا سمت حقوسات بهتان حقوسنا اسمعني قد كها حتياتي كولن بزلا أبساي وندم سسوا أملاق صريل بفتر لي صنو أنفس كاوش عدس كاب قد كاي دربيني قدس منفس كاونا يتقدفن حقوس مدحان كامل سلي بفقدنيا منفسون دقفن مقدخان مفرس ومرم إيه حتى أنا بخاخم لسو يوم أملاق مدحاني كابدا دمان نكفني لسانين صدق حالل كتب له يا قويتها في مسكانا خنقرس خنا فريق فت مسوعة بهب بلكاني تزيكون اسم مقرب كل كانره مسوعة مرارة يتبقوني خما مسوعة أملاق صبر منفسي وأملاق نصبرون كنت لبايت نقونيخا نتسيام تسقى خاصة نايق الله مكاتيات إرسالة من دق شو مسوعة صدق بزحر مسوعة بمول مسوعة بحك بلكايو شو عم مسوي خارح قرب الكايم هاللي لويا صلاة كزي دقاسن كرسون قسين أملاقين مسكانا قربلو حاتياتي كحد شراي كونن اللبن شرع يكونن الله روح هو كسايقن عدو لنا دحن عره أبونا بيقومس مزمور 130 أبونا بملاك سلام مزمور 130 حدن حاونا دكتور صقاب مزمور 130 كلتن حبتنا رزنت مزمور 133 أدينا ممهر سارة مزمور 134 أدينا بري مزمور 137 أبي قومس مزمور 138 أبي ملاك السلام مزمور 140 حدن أبي دكتور صقاب مزمور 140 كلتن حبتنا رزنت مزمور 140 شديشن أدينا بري 140 شوعتن حاونا دياكون ساميل عويل كاختب سحلنا يخا مزمور 140 شومنتن እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ብዘለኩም ሰራዊት ኣመስግንዎ ኣቶም ፀሓይን ወርሕን ኣመስግንዎ ኣቶም ብሩኻት ከዋኽብቲ ኣመስግንዎ ኣቶም ናይ ሰማያት ኣብ ልዕሊ ማያት ዘለኩም ማያት ኣመስግንዎ ንሱ ኣዚዙ ተፈጢሮም የምሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕሙቁን ኩልኩም ኣቶም ሓውን በረድን ኣስሓይታን ግመን ቃልኦ ተስልጥ ህቦብላን ኣቶም መኽራንን ኮረቢትን ኩልኩም ፈረይቲ እዋምን ፅሕድታትን ኩልኩም ኣራዊትን ኩልኩም ኩላትኩም እንስሳን ለመም ትብሉ ነፈርቲ ዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዙትን ዓበይቲ ምስናዕሹ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ኣመስግንዎ የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ أمين هللويا
ቅዱስ ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብረሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ኣሕዛብ ዘዳልኻዮ ምድሓንካ ዓይንተይ ካብ ራያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንወ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ነሰግደልካ ኣለና ኣሜን። ቃለ ሕይወት ይስማዓልና። ሓብትና ፍረወይኒ ክፍልታት ጸሎት ረቢ ምርጌታ ኣቤት ሕራይ እነሆ ኣብ ቅድሚት ቁኑዕ ፈራዲ ክትቀውም ተዳሊ ኣለኹ። እቲ ኣብ መገጋይ ዝሓለፈ ዕድመይ ንኹነኒ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድድ እጥንቀቕን ኣለኹ። ግናኸ ነፍሰይ ገና ኣብ መሬት ነብሪ ካብ ሓለኸሲ ተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም ዘመስግኖ የልቦን እሞ ካብ ድቃስ ትህኪ ተሲእኺ ናብ መድሓንኪ ብንስሓ ዎ ኣምላኺ መሓረኒ ኣድሕነኒ እናበልኪ ተማሕፀኒ። ስብሓት ለኣብ ወወልድ መንፈስ ቅዱስ ኣሜን። ወዲየ ደቤ ምርጌታ እወ ፍረወይና ሓብተይ ቃለ ሕይወት የስማዓልና። ኣሜን ኣሜን። ሁላና ይስማዓልና። ሓብትና ረዘነት መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንፁህ ዝኾነ ምክንያት መሃለወኪ ነይሩ። ግን ከ እቲ ፅዩፍን ዝኾነ ተግባራትኪ እቲ ሕማቕ ከይን ኣብ ቅድሚ እቲ ሓቀኛ ፈራዲ ምስቕላዕ ኣብ ሓጢኣት ዓራት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከፈለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኺ በቲ ኣዝዩ ዘፍርሕ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ንብርከኽ፣ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ብምስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ነቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብለካ ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን ኣሜን። ቃለ ሕይወት የስማዓልና። ኣዴና በረይ ወንጽሕቲ ድንግል ወንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ከባየርሑ እዮም። ነታ ብሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊኡዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይታደን ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ አሜን። ቃለ ሕይወት የስማዓልና። ኣዴና መምህር ሳራ ወጎይታ በዛሌት እዚኣ ንዓሞ ወጎይታ በዛለት እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካው ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና። ኣይንቲ ኩሉ ንኣኻ ይፅበያ ኣለዋ፣ ንስኻ ከዓ እዋኑ ምግቢ ትህቦም። ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ኣለት እዚ ንዘለዓለም ተድህነናን ተዕቁበናን ኣሜን። ኦ ጎይታይ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታይ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምህረትካ ንዘለዓለም ይነብር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መቆቤ ስለ ዝኾንካ ኣይትህንፀገኒ። ኦ ጎይታይ ንኣኻ በዲለ እሞ መሃረንን ንነፍሰይ ኣድህና እናበልኩ እፅሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ
ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምህረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ሃሌሉያ ኣሜን ቃል ህይወት የስማዓልና ሓውና መምህር ተክለ ማርያም ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝሰንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሐረና ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን ኣሜን ቃል ህይወት የስማዓልና ቦና ብመልአከ ሰላም ወስሉስ ቅዱስ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ብኻብ ፀሓዮም ሞመንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ኃጢአት ንዝኾንካ ጎይታ መሐረና ኦ ካብ ኃጢአት ንዝኾንካ ጎይታ ርድኣና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንእንሳና ደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን ሓውና ምስጋና ንቅድስት ድንግል ማርያም ሓውና ዶክተር ጽጋብ ምስጋና ንግቦ ኦ ቅድስት ምልዕተ ጸጋ ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቁር ወድኺ ጸሎት ዓረግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ለምንልና ኦ ቅዱስ ናብ ጎይታ ለምንልና ኦ ቅዱስ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲትና ብወድኺ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና ንሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ተኣመነት ኣማላዲት ኃጢአትና ምእንቲ ክሓትከልና ተዘከርና ዲያቆን አብኤል መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ ንመድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ኣምላኽና መድሓኒናን ኢየሱስ ክርስቶስ
ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንኃጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብረሉ። ወጎይታ መሃረና፣ ወጎይታ መሃረና፣ ወጎይታ ባርኸና። አሜን። ሓብትና ትምኒት ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ዝኾነ ወልዲ ኣዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ዓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሄዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ዝሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢአት ብሓንቲ ጥምቀት እውን ንኣምን። ትንሣኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ጎይታ ጸሎትና ሰሚዕካ ሓጢአትና ክደገልና። ክርያ ላይሶን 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 ላይሶን ክርያ ላይሶን ክርያ ላይሶን ክርያ ላይሶን ሓውና ዲያቆን ሳሙኤል ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልጽኻን ሙልአትየን ንኹሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳናኹን ምክንያት ኣብ ግዜ ሽግርና ጭንቅናን ብጀክኻ ርዳእ የብልናን ወኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢአትና ምእንቲ ትብልዕልና ስመ ቅዱስ ስምካ ኢልካ ጎይታ ይቕረበለልና ጎይታ ከም ምሕረትካ ዳ እምበር ከም ተግባርና ሰብር በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ
ምሕረትካ አምላክነ ወአኮበከ ማበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነልና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኣውዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሬልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሓፍ ኣብሉ ኣቦና ናይ ንስኻ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኩም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓርቀናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋ ምርህራያንቲ መፍቀሪ ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን ኦ ጎይታ መሐረና ምሕረትካ እውን ኣብ ዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ጅሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቕያት ልብን ርዳእና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለኣለም ዓለም ብሩኽ ኢኻ እሞ ኣሜን ብቑዓት ትግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሬልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ቃል ህይወት የስማዓልና ተጸለየ ጸሎት ተማህለለ ምህለላ ኩሉ ቅድሚ እግዚኣብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ሎሚ ከም ፍቃድ እግዚኣብሔር መልእኽቲ ሐዋርያ ቅዱስ ጳውሎስ ናብ ሰብ ዕብራውያን ምዕራፍ 2 ኢና ክንርኢ ኣብ ዝሓለፈ 2 ጉባኤና መእተዊ ናይ ዕብራውያን ሓፈሻ ናይቲ ምዕራፍን ከምኡውን ምዕራፍ 1 ኢና ርኢና ሎሚ ከም ፍቃድ እግዚኣብሔር ምዕራፍ 2 ኢና ክንርኢ ስለዚ ዝጥዕመና ወይ ዝጥዕመክን ወይ ዝጥዕመኩም ኣብ ንባብ ክንኣቱ ኢና መጀመርያ ካብ 2 ክሳብ ምዕራፍ 2 ካብ 1 ክሳብ 4 ዘሎ ዓብይ ድሕነት ዝብል ኣሎ ሓብትና ፍረወይ ንኸተንብብልና ኢኸ ካብ 5 ክሳብ 18 ዘሎ ኢየሱስ ንሕዋቱ ከም ዝመሰለ ዝብል ክልተ ኣርእስቲ ኣለዋና ተኻላይቲ ምናልባት ዝጥዕመኩም ምልክት ግበራለይ ቅድሚ ምጅማርና ኣነ ከንብብ ክእል የቦነ ኣራይ ረዘነት ሓብተይ ካብ 5 ክሳብ መወዳእታ ዘሎ ማለት እዩ ቀፅል ፍረወይና ሓብተይ ኣራይ ብምልክታ ስለዚ ምእንቲ
ከይንጠፍእ ናብቲ ዝሰማዕናዮ ኣዝና ነቕልብ ይግባአና እዩ። እቲ ብመላእኽቲ እተነገረ ቃል ካብ ዝጸንዕ ኩሉ በደል ዘይምእዛዝን ከዓ ቁኑዕ ፍዱኡ ካብቲ ዝቕበል መሰናይዚ ድማ ኣምላኽ ከም ፍቓዱ ብትምህርትን ብተኣምራትን በይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክነግር ዝጀመረ ካብቶም ዝሰምዕዎ ከዓ ኣባና ዝጸንዐ ንሕና ግዳ ክንዲዚ ዘይኣክል ምድሓን ዕሽሽ ካብ እንብል ከመይ ጌርና ከመይ ጌርና ክንመልቕ ይከኣለና። ስለ ቃላቱ እግዚአብሔር ዝተመስገነ ይሁን። አሜን አሜን። አኺልን ድቤ ምርጌታ ወፍሮ ወይና ሓብተይ ቃል ህይወት የስምዓልና። አሜን አሜን። ንኩላህና ቃል ህይወት የስምዓልና። ኢየሱስ ንሕዋቱ ከም ዝመሰለ ነታ ብዛዕባ እንዛረብ ዘለና እትመፅእ ዓለምሲ ኣብ ትሕቲ መላእኽቲ ኣየግዝኦን ግናኸ ሓደ እኳ ኣብ ሓደ ስፍራ መስኪሩ ኣሎ ከምዚ ኢሉ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮስ እንታይ እዩ? ካብ መላእኽቲ ቁርባን ኣስካዮ ኣኽሊል ክብሪ ግርማን ከለልካዮ ኣብ ግብሪ ኣእዳውካ ሽምካዮ ንኩሉውን ኣብ ትሕቲ ኣእጋሩ ኣግዛእካዮ ንኩሉ ከግዛኣሉ ከሎ ንኡ ዘይግዝኦ ሓንቲ እኳ ኣይሓደገን። ሎሚ ኣይንርእዮን ኢና ዘለና ነቲ ብምኽንያት ስቅያት ሞት ካብ መላእኽቲ ገለ ቁሩብ እተታሕተት ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንንርእዮ ኣለና። እቲ ኩሉ ምእንትኡ ኩሉውን ብኡኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ስቅያት ክፍጽም ተገብኦ ማለት እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ኸ ስምካ ንሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባል ኣይሓፍርን እዩ። ደጊሙ ኸ ኣነ ብኡኡ ክውከል እየ ከም ብሓድሽ ከዓ እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል እምበኣርሲ ብሓቂ ንዘርኢ ኣብርሃም ዘልዓሎ እምበር ንመላእኽትስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነብሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ድንጋፅን ሙሉእ እሙንን ሊቀ ካህናት ምእንቲ ክኸውን ብኩሎም ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሳቂዩ እዩ እሞ ነቶም ዝፍትኑ ከረድኦም ይከኣሎ እዩ። ኣሜን። ስለ ቃላቱ እግዚአብሔር ይክበር ይመስገን። አሜን አሜን። ቃል ህይወት የስማዓልና። አሜን። ቃል ህይወት የስማዓልና። ተሓዙለይ ከዓኒ ሕጂ ጀሚሮም ትትቀበሉ ደገት ረብሸኩም ከውን የብድምፂ ፀገም የለን ኣይተረበሽናን ፈዘነት ሓተይ ዕልልቲ ሓብትና እንኳዕ ሰላም ኣተኺ ራይ ስለ ቃላቱ እግዚአብሔር ዝተመስገነ ይሁን። ከምቲ ልሙድ ሕጂ እውን ሎሚ ሓውና መምህር ተክለማርያም ኣዳልዮም ኣቕሪቦምልና ኣለው ዕብራውያን ምዕራፍ 2
ስለዚህ ኩልኻትኩም እቲ ብዙሕ ፃዕሪ ዝሓትት ንዑ ኣዳልዮም ከቕርቡልና ብዘይ ሕለል ፃዕሪ ዘቕርቡ ዘለዎ ሓውና መምህርቲ ኽማርያም ቃል ህይወት የስማዓልና ሸር ኮይኑ ኸውን ተስፋ ይገብር ዝርአ እንተሊ ይሓብሩኒ ሙላእ መፀና በይባና ሙላእ መፀና ኣሎ ሃራይ የዕብይዎ ማለት እሱ መፂሎ ግን ኣብ ክልተ ኮይኑ መፂሎ እሺ በናይ እግዚአብሔር ይደግፍኩም አበናይ ተዓሪ ይኸውን ተስፋ ገብር አበናይ እስኪ አይመፀናለሁ አራይ قريتها الجواب بنا نجمت إلا بنا إيش راي سلقالاتو እግዚአብሔር ዝተመስገነ ይሁን ይረአ ለበና ጠፊ በና ምንሽ ጻዕዳ ጥራሕ ይረአ ደሎ በመጌታ ኦኬ አራይ الجغة ماتيلا شي እግዚአብሔር ይደግፍኩም حراي ኣብ ዝሓለፈ ኣብ ምዕራፍ ሓደ ሓሙሽ ከበድቲ መጠንቀቕታታት ርኢና ነርና ከም ንዝክሮ ሓንቲ ካብኣተን ከዓ ዕሽሽ ምባል ዘስዕቦ ናይ መጀመርያ መጠንቀቕታ ዕሽሽ ምባል ዘለዎ ሰዓብየን ከም ሓሙሽተ ዝረኣናዮም ኣብ ሙሉእ ምዕራፍ ዘለው እዩ ሓደ ካብኣቶም ከዓ እዚኣ ናይ ሎሚ ኣብ ምዕራፍ 2 ዘላ እያ ማለት እዩ ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዝና ከነቕልብ ይግባአና እዩ الراي ناتس سمعنا يقال صعدا ربنا طفيه طبق تصينيها كيدا ربنا يرو بمرقيتها بزيد اخقور لكم انا حمكو تصار خستاك تعملني لندي قريتها صايم يلا እሺ ሕጂ መጽኢዶ هو ነቲ ዝሰማዕናዮ ቃል ኣምላኽ ከነቕልበሉ ኣሎና ምእንቲ ቀስ እናበልና ከይንጠፍእ ቀስ እናበልና ከይንጠፍእ ማለት ከምዚ ጽቡቕ ዘለና እንዳመሰለና
ኣብ ጽድቂ እንዳመዘለና ኣብ ሓጢያት ኣብ ቅድስና ዘለና ኣብ ርክሰት ከይተረዳእካ ቀስ ብቀስ ልክዕ ከምዚ ሕማም ቀስ ብቀስ እንዳሕመቐካ ዝኸይድ ምእንቲ ቀስ እናበልና ከይንጠፍእ ኣቦታት ቅዱስ ቤተክርስትያን ከዓ እንታይ ኢሎም ተዓቀብ እምንኡሳን ሃጣውእ ከመይ ትደቅ ውስተ ዓብዪ ሓጢአት ኣብ ዓበይቲ ሓጢአታት ምእንቲ ከይትወድቁሲ ኣብቶም ናእሹ ሓጣውእ ኣዝኹም ጥንቁቃት ኩኑ እዩ በቲ ካብ ወዱ ዝተሓቱ በቲ ካብ ወዱ ዝተሓቱ ብመላእኽቲ ኣቢሉ ዝመሓላለፍ ብሉይ ኪዳን እዩ ንኩሉ ጥሕሰትን ሓጢአትን ብርትዕን ብፍትሕን ዝቐፅዕ ካብ ኮነ ኣብ ሕዝቅኤል 18:4 እንሆ ንኩላተን ኢሉ እንሆ ኩላተን ነፍሳት ናተየን ከምታ ነፍሲ እቲ ወላዲ ከምኡውን ነፍሲ እቲ ውሉድ ናተያ እቲ ሓጢአት ትገብር ነፍሲ ንሳ ክትመውት እያ ነቲ ብወዲ ኣምላኽ ዘመሓላልፎ መልእኽቲ ማለት ሓዲስ ኪዳን ግዳ ክንደይ ብዝያዳ ከነቕልበሉ ዘይግባአና ኣብ ብሉይ ኪዳን ኣብ ዘበነ ኩነኔ ወይ ዘበነ ፍዳ ይብልዎት መልእኽቲ ብነቢያት ብመላእኽቲ ብናይ እግዚአብሔር ልኡኻት ዝመጽእ ነይሩ ኣብ ሓዲስ ኪዳን ግን ብወዱ ብኢየሱስ ክርስቶስ ይተዋሂቡ ነዚ እናጻጸረ እዩ እምበር ምእንቲ ከይንጠፍእስን ኣብቲ ዝሰማዕናዮ ከነቕልብ ይግባአና እዩ ንከምዚ ዝመሰለ ምድሓን ዕሽሽ ክንብል ኣይግባአናኒ ንከምዚ ዝመሰለ ምድሓን ዕሽሽ እንተኢልና ከዓ ተሳዕብየኑ ኣዝዩ ከቢድ ምዃኑ እዩ ዝገልጽ እዩ ዕሽሽ ምባል ዘስዕቦ ናይ መጀመርያ መጠንቀቕታ ቁፅሪ 2 እቲ ብመላእኽቲ ዝተነገረ ቃል ካብ ዝጸንዕ ኩሉ በደልን ዘይምእዛዝን ከዓ ቅኑዕ ፍዳኡ ካብ ዝቕበል ምስ ናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክንገር ጀመረ ካብቶም ዝሰምዕዎ ከዓ ኣባና ዝጸንዐስ ንሕና ገዳ ክንድዚ ዝኣክል ምድሓን ዕሽሽ ካብ ንብል ከመይ ገርና ክንመሉቕ ይከኣለና ስለዚ ከም ወዲ ኣምላኽ ዘይኮነስ ከም ግልያ ከም ደቂ ዘኽታማት ኣብ መብልዕ ማል ተወሊዱ ቀስ ብቀስ ዓብዩ ትእምርትን ተኣምራትን ከዓ ሕሙማት ብምሕዋይ ለምጸማት ብምንጻህ ምውታን ብምትንሳእ ዓበይቲ ትእምርትን ተኣምራትን ክገብር ከሎ ንዓይ እኳ እንደዘይኣመንኩም ንግብረይ እመኑኒ ምክንያቱ ነቦይ ንእግዚኣብሔር ኣቦ ኢልዎኑ ርእሱ ምስ ኣምላኽ ኣብ መዓራሪ ክብልዎ ከለዉ ንዓይ እንደዘይኣመንኩም ነቦይ እመኑ ግብረ ኣቦይ እንደዘይገበርኩ ኣይትእመኑኒ ስለዚ ከዓ እዩ ኣምላኽ ከም ፈቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክንገር ጀመረ ካብቶም ዝሰምዕዎ ከዓ ኣባና ካብ ጸንዐስ ንሕና ገዳ ክንድዚ ዝኣክል ምድሓን ዕሽሽ ካብ ንብል ከመይ ገርና ክንመልቕ ይከኣለና እዩ ነቲ ነቢይ ድሕነት ዕሽሽ እንተልናዮ ብኸመይ ገርና ኢና ካብቲ ናይ ዘለኣለም ኩነኔ ከነምልጥ እንኽእል ንድሕነት ቀሊልን ንጹርን ዝኾነ መልሲ ኣለዎ ድዩ ማለት ድሕነት ሲቲ ከም ክርስቲያን ንጽበዮ እዩ ኩሉ ሰብ ኩሉ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ እዩ ኩሉ ብዛ ዓለም ዘሎ ንኣማኒ ንክርስቲያን ጥራይ ዘይኮነስ ንዝኾነ ፍጡር ኣለና ንብሎ ኩሉ ወይ ገዲፍና ክንከይድ ኢና ወይ ገዲፍና ክኸይድ ስለዚ ከዓ ንድሕነት ቀሊልን ንጹርን ዝኾነ መልሲ ኣለዎ ድዩ ንድሕነት ሸለል ክንብል እዩ ኣብ ዮሃንስ ወንጌል ምዕራፍ 14 ቁፅሪ 6 ኢየሱስ ከዓ መገድን ሓቅን ህይወትን ኣነ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ብሓፂር ኣዘራርባ እንተ ደኣ ንድሕነት ዕሽሽ ኢልናዮ ካብ ኩነኔ ከነምልጥ ኣይንኽእልን ኢና ኣምላኽ ከም ፈቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክንገር ጀመረ ካብቶም ዝሰምዕዎ ከዓ ኣባና
كاب صنعس نحنا قرنا خندز زاكل مدحان عشش كاب النبل كم يقرنا خنملو يكعل اتي تقسي زتا دقمه كمثلنا خيليو ممهر انت انجروم كاب كلتا زلو حساب 4 بحنسا مجمريا امصيمو دحار كردانا نفس وكف تقسي تم حلالفو ملقت زلوا ملقت سلازي زيا نقصر خلته تملكت يا مالتي املاح كم فقادو بتمرتن تامراتن ببين زغنا حيلتات بمعدال منفس قدسنا مسكره نسخه ابو غيتا خنجر جمره كابتم سمعوه ابانا خاب صنعس نحنا قدا كندز زاكل مدحان عشش كاب نبل كم يقرنا خنملو يكعلنا قصر 4 اتتوهب بنجل تقلصوي قدم بغيتا تعوجه كلاي بتم سمعوه تراغاغصه ثالثاي بتمرتاتن بدنق تامراتن كمون بمهبت منفس قدسن تسنيل كمز زعمسل فولي ملختي تعزازنت زحتتيو عشش كنبل زغبرنا ولا حنت مخنيات يلبوني مخنياتو غويتا تراي زيكونس تون غويتا صعبوا حواريات اونجيل ماركوس معرف 10 شريشت مودات انت ايزبل غويتا مساعتهم يعي نتقال كابزسنيو تامر يصنعو نبري نتاب زعبا ان الزاربا زلونا تمص علمسي اب تحت ملاختي ايغزان كريستوس كملاختي عبي كريستوس لعلم ملاختي كريستوس غويتا ملاختي كريستوس اكل ناي قدس سلاسي خوينو نملاختي زفتره ايو املاخ نمحدار تات مص زل علم بحدر الملاختي ايهابومن كريستوس اب العلتات مص علم كجزء سلطان توهبوي توهبو قبل كلون تسغاونت ينبهر يملكوتو السو وهابي ينبرز قبل لا يكون نتسغاونت خغلصي قصر حمش نتا بزعبا ان الزارب زلونا اتمص علمسي اب تحت ملاختي ايغزان غناخه حدث اكو اب حدث سفرا مسكير له خمزيلو سب نسخه تذكرون تاي يو ويس ود سب نسخه كتاليو انتاي ايو ويتانان مدحنا انيس كريستوس بزعبا منغست املاخ مسباخو اتاتمص زل عالم باغلغلوتو خمس جمرت بنصر زحبر ايو نيرو حواريا باولوس كلهم توم كريستيانان ببتو اتمنغست املاخ زاوجو ويتانا انيس كريستوس قبل علتات مص عالم كمز غزء كمز تردهم غيريو زحاسب نيرو مجلسي ودع املاخ بملكع سبيل جناخه قطر شدشه حدث كو اب حدث سفرا مسكير له خمزيلو سب نسخات تذكرون تاواي ايو ويس ود سب نسخات تاليون تاواي كمل اخت قربان اسكايو اخليل كبرن جرمان كلل كايو اب غبر اداو كاخ اشم كايو نخلو ناب تحت اغارو اجزا كايو نخلو خجزا له خلو نعوز يغزو حنت كو حدغن غناخه كله خمس جزء نحنا غنا لومي اين ريون اللونايل مزمور داويد معراف 8 قربي قصري 4 شدشان تتقيس له منጭ نايزي ولا ابراويان معراف كلته كاب زمنጭ مزمور داويد يستقصيل 4 اتنسخات تذكروا سب اتتحاليل ود سب سنتايو كاب ملاخت قربان اسكايو بخبرن جصن كا خلل كايو ابلع الجبرا داوكا شم كايو نقولو اب تحت اغارو غير كايو حواريا باولوس كنيو تزود قسب ناب تفصم سباي يتمنتي قصرت الشعات نتب مخنيات سقيات موتو كامل اخت قال قرب التتحت يسوس غنا بصقا املاخ اب كند كل سب موت من انت خطعمسي اخلي الكبرن جرمان تخليلو نوري لنا كامل اخت قربات حد كايو ملاختي سغا ايلبسون ملاختي وردتنا ايصورون ملاختي منتانا مكرا يتقبلون منتانا يتسقلوني ويتانان مرحينا يسوع كريستوس زسعبي نيرول ها نحصير اوان كملاختي نتحت غنه ازغا بزعبا موتو يملكت لا بخبر تخدنا بخبر تسلمه زودي دفع ابزفان كا تقمته عوت غويتا سلازخونه كله اب تحت اغارو تجزيو يوي معراغن كبرن بسنك سقاي موت يزمس سغا زلبسلون
زورود السقاين موتن نخل سب من انت خطعميل عرقي وي متعرا مس أملاخ ناب كونو عركب مملاس نعانا كقبلنا زقبرو بسأقويو جناغا حدث وكا أب سفرا مسكير اللو خمزيلو سب نسخات تذكرون تاواي ويس ود سب نسخات تاليو انتاي ايو وزرع عسرته اتخلو من انتو خلون بوزغونه نبزحات ولود ناب كبري الناتوم نترأس مدحنهم بسكيات كفتصم تقبؤي نترأس مدحنهم بسكيات كفتصم تقبؤي أملاخ نسب أود كات زملكت انتاي كقبري قبؤ نتا أملاخ اتبالقال زي تتقملا سلام انتايو دك سب نهيواتهم ناعير كترقمن عقبتن زراخبولو مس أملاخ كيدان بمتأثاومي وانجلي يوحنس معرف شمونتا 51 قال يزحل انتلو نزل عالم وتكم زيري بحق بلوكم على هيلو ملس لهم اب 14 وانجيل يوحنس 23 يسوس كا زفكرن انتلو قال يحل ابوي دما يفكرو نابو نمس ابو خا محدر كنقبر يناي قصري 11 مالت اتزقدسن اتوم زقدسن كلاتهم كاب حديهم بزي مخنيات زخا سمكان حواتي كنقروم أما خمل محبرون كزمرلكا إلو أحواتي نمبالهم أحفرني أملاخ بكريستوس سابيلو نبوز حد كسبات ناب كبرو نخكافلو بممرح بنتفت تساميدو دحنت نتوم زودقو دك سبات ناب كبر أملاخ ناي مملاس مسرح إيو وزرع 13 دقيمو خا أنا أبو خو كليه كان بحدشون إنه أنا نتوم أملاخ صاحبن ولودن يبل نقول أنا مرحنا نيس كريستوس في الصم مقبار كبهال كله نتا أملاخ لعلز بلن عوتن كريستوس نخخون زوج مدب مفتصام مالتي نزن إيش تزن موقع أمسكال بزحفر مجدي كقتلن كسكال النيروي كريستوس مرح مركب سلزخانه أسرو مسعبنا بمكرا قابلنا في الصمات كجبرنا إيو قدام بيتروس معرف كل توصل 21 نزيهم تسوع خمو كريستوس كام انت أسرو كتسعبو أرايا حد يقولكم من انتهم مكرا سجبي قصري 14 انبعرسي بحق نزار أبراهام العالمبر نمل أخذ سيال علومنما اتمولود بدمن سجان كابز حبرس بموتو نتحايل موت عبيدو زحازة من تخسعر نسون ديابلوزيو نتوم بفرحات موت بزلو زبنهم ببارنت تتحيزهم زنوبارو خلاتهم حرام انت خوص أميلو نسون بؤو حبرهم هواريا قدس هواريا باولوس نإيسوس كريستوس كمليكا كهنات متن زلو وقده بمقلح ندك سباسب بيغو كم زل اليوم كأنا قرنا حدا أبو علنا نحنا أحواتون سدرابيتونينا تاس سدرابيت بحبار تأزازنت بمدراي بمكفرا في السمت بمخانا يتقوم سلازي يسوس كريستوس أحواتي لخصوا عنا أي حفرني كتر عسر شوعته سلازي نتحاتيات هزب من انتخاب تعرق بناء أملاخ زبالة دنقاصن أمونن لك كهانات من انتخون بخلو نتوم حواتهم مسلم تقبؤه تي أمزمور داويد 22 زركب حسابات سدرابيت نسوري سمكا نحواتي كزن تولم أما أخل محبر كمسجنت كاي كتر 11 مالت اتزقداسن اتوم زقداسن كلاتهم كاب حدهم بزي مخنيات زخا سمكا أحواتي جنقروم أما أكل محبرون كزمرل كايلو أحواتي نمبالهم أي حفرني أب قطر 13 تقسي أبي سياس شمونت 10 شوعتون زلو أنس نتخا بيتي أيقوب قصو زحب إجزابير الصبة بقون تسفى قبرالوهن أمونغو أملاخن هزبون كم سدرابيت قركاز الحبرة تسبن زلو سمعتن نمن سبراعون ينسبارغو يوي
كم سبات متن بالسجان بدأ من سلنا نبر قويتا تماساس على نجاري زلوه نحنا أمون نحناون نموتنا نسون مسانا كافل مرسي سلامنتاي سب كم مخانا متن بسجان بدأ من هنا نبر قويتا دندما أبدك سب كافل مرسي مسموت هنا نقالس نسدما بفتاو مسانا أتوي كذا عسر شو أنت نسوب على خفتن كله تسكيمه نتوم زفتن خردهم يكالو كريستوس The fastest proven way to actually remove my eye bags. كريستوس مسموتنا تخافيلون نموتنا سيعيرو نحناون كمو قبل علمات كم نعوت برقز تسفالونا حسب حاتيات موتيو نتمثل أملاخ زنبرنا كابود كأدك سب نمملاس قبل علمات عوت يتلي ديابلوس حيل موت حيزو نيرو سلازي عبد قصري 14 شديشن زلو نابت مبقول سحتاتن ودقتنا نصاصيرو بارس بحق نزر ابراهام العالو مبر نملأخت سيال عالمونما اتون ولد بدا من سغان كابزا حبرس بموتو نتا حيل موت ابيدو زحازم انت خسعر نسون ديابلوسي سيطان ندقسب بحاتيات زمص علم نصريو اب زفترت سلسته كاب حدك ساب شوعت زلو بسفيح كم زلوه تقميطلنا له مخنياتو كما يلتو ودقات وي تحاتيات كم زاتو نمزخخاري مالت اصبحاتيات كاموتي اقدمو እግዚአብሔር تأزازات እግዚአብሔር انت فريسكا كتموتيها مالت كابزا زي انت بلعكا كتموتيها زبل نصر زخونه ملختي مخنياتو እግዚአብሔር حقኛ فرادي ኣብ ገነት ከቀመጥ ተዳኸይኑ ንእግዚአብሔር አኽቢሩ ትእዛዝ እግዚአብሔር አኽቢሩ በሕግ እግዚአብሔር ሕግ እግዚአብሔር እንዳተሐሰ ኣብ ገነት ከቀመጥ ግን በፍጹም መሰል የብሉን እዩ ካብታ ጽቡቕን ክፉእን ተፈልጥኦም ግና ካብኣ ምስ ትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዙ ኣብ ሮሜ 6:22-23 ዓስባ ሓጢኣትሲ ሞት እዩ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጂ ግና ካብ ሓጢኣት ሓራ ስለ ዝወጻኹም ንኣምላኽውን ስለ ተኣዘዝኩሞ ፍሬኹም ንቅድስና ኮይኑሎ መወዳእትኡ ከዓ ናይ ዘለዓለም ህይወት እዩ ኣብ ጥበበ ሰሎሞን ምዕራፍ 2:24 ሉቃስ 12:4-6 ከምኡውን ኣብ ራእይ ዮሃንስ 13:17 ንባብ ተቐሚጥን እንቂ መስጎግትን ሰማዕትነትን ክርስቲያን ሰይጣን ምዃኑ እናተረጋገጸ እዩ ዮሐንስ 8:44 ኢየሱስ ንዲያብሎስ ካብ መጀመርታ ኣትሒዙ ቀታል ነፍሲ ኢሉ ይጽውዖ ኣምላኽ ንሞት ጥራይ ዘይኮነስ ነቲ ሓይሊ ሞት ዘለዎውን ኣጥፊእዎ እዩ ንሕና ደቂ ሰብ ብፍርሒ ሞት ኣብ ባርነት ነበርና ሙሩኻት ጸላእ ሰናያት ኮይና ጸላኢ ከፈራርሃና ኣብ ትሕቲ ስልጣን ዝነበሮ እኩይ ጨቋኒ ኢና ነርና ድሕሪ ደጊም ንሞት ኣይንፈርህን ኢና ከመይሲ ብህይወት ምንባር ንክርስቶስ ምግልጋል ማለት እዩ ሞት ብክርስቶስ ከዓ ዝሓሸ ህይወት እዩ ክልተ ዕላማ ሞት ክርስቶስ ንዲያብሎስ ንምጥፋእ ካብ ፍርሒ ናፃ ከውፅኣና ካብ ባርነት ሓራ ከውፅኣና ክርስቶስ ኣብ ባህሪ ደቂ ሰብ ንክካፈል ዕላምኡ እንታይ እዩ ዕላማ ክርስቶስ ኣብ ህይወት ደቂ ሰባት ንምክፋል ስጋና ክለብስ ዕላምኡ እንታይ እዩ ቀዳማይ ንዘር አብርሃም ረድኤት ንምሃብ ካልኣይ መሓርን እሙንን ሊቀ ካህናት ክኸውን ከምዚ ዝገለጾ ኣብ ንባቡ ክስቀ ከሎ ተፈቲኒ እሞ ነቶም ዝሳቀዩ ክረድኦም ይከኣሎ እዩ ሳልሳይ ንሓጢኣት ህዝቢ ንምርሓቅ ራብዓይ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ምእንቲ ክስዕር ኢየሱስ መከራን ፈተናን ኣጋጠሞ ብዘይ ሓጢኣት ከኣሰዓሮ ስለዚ ነቲ እንገብሮ ቃልስን ፈተናን ይርዳኣልና እዩ ነቶም ዝፍተኑ ክረድኦም ይኽእል እዩ ክርስቶስ ኣብ ባህሪ ደቂ ሰብ ንክካፈል ዕላምኡ እንታይ እዩ ስለምንታይ ተሰጊዩ ስጋ ሰብ ከይለበሰ ከይተሳቀየ ከድሕነና ይከኣሉ ግን ስለምንታይ ተሰቂዩ
نزر أبراهام رديت نمهاب مالت نزري دك آدم مالتيو أبراهام مبالوغن أزوز كوينو نكزابير أزوز كوينو سلسترخبه نخلهم ندحنت كوان تمزتهم ناي دحنتو تخافل تزغونغن توم زتأززون زتقبلون هنياتو نابتهم ناتو مزه توم ناتو غنا يتقبلون نتوم زتقبلوا ابو اذا امن غنا ولد املاح كخونو مسل هبوم محارن امون لك كهنات كخون سالساي نحزب حاتيات نمتعراب رابعاي بموتنا تحايل موت ابيدو زحازه من انت خسعر ኢየሱስ መከራን ፈተናን አጋጠሞ በዘይ ኃጢአት ከአስ ዓሮ ስለዚህ እንገብሮ ቃልስን ፈተናን ይረዳልና እዩ ነቶም ዝፍተኑ ክረዶም ከዓ ይኽእል እዩ ክብርን ምስጋናን እግዚአብሔር ይሁን ንመልእኽቲ ቅድስት ቤተ ክርስቲያን ጽኒልኩም ስለሰማዕኩምዎ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዕኩም ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ለዓለም ዓለም አሜን ምናልባት ድሕሪልኩም ድሕሪልና ዝኣተና እንተለና ዝተገብረልና ውዕለትን ነቲ ዝተገብረልና ውዕለት ምፍላጥን ንዕኡ ፈሊጥና እንደዘይ ስዒብናዮ ወይ ዕሽሽ እንተልናዮ ዝመጽእ ሰዓብየንን ምዕራፍ 2 بخمس خلنا تقاللا زحصري مالتي ስለዚህ ዝተገብረልና ፍሉይ ውዕለት መረዳ ንዕኡ ተረዲኻ ኣሳኣሰሩ ምስዓብ ነቲ ዝተገብረልና ዓቢ ውዕለት ሸለል መባልን ዘይምስዓብን ከዓ ዘለዎ ሰዓብየን ስለዚህ ብመጠንቀቕታ ይጀሚሩ ማለት እቲ ውዕለት ግን ምናልባት ድሕር ኢልና ስለዝኣተና ደጋጊሞም ተርጊሞምልና እዮም ሓውና መምህርቲ ማርያም ገልግሎቶም ይባርኽ ኣብ ቁጽሪ 14 16 በአርሲ በሐቅ ንዘራ አብርሃም አልዓሎ እምበር ንመልአኽቲ ሳይላዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ሕጂ ነስተውዕል ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱውን ብኡ ሓበሮም ስለዚ እቲ ዓብይ ውዕለት ኣምላኽ ድሕነት ኣምላኽ ዝተገብረልና ውዕለት ነቲ ዝነበርናዮ ባርነት ንኽጠፍእ ነቲ ናይ ባርነት ስልጣን ዝነበሮ ንዲያብሎስ ካብ ስልጣኑ ምልጋስ ይነይሩ ማለት ስለዚ ከዓ ቅድስት ቤተ ክርስቲያን ኣሰሮ ለሰይጣን ኣጋዕዞ ለኣዳም ትብል ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ቁጽሪ 14 16 ክሳብ 16 ነቲ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር بملكوتاو حيلي كسعرو يخيلي ግን እንታይ ዝብል ዘሎ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራም ምእንቲ ከውፅኦም ኢሉ ንሱውን ብኡ ሓበሮም ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ እዩ ንሱ ንባዕሉ ክፍተን ከሎ ተሰቂሞ ነቶም ዝፍተኑ ክረድኦም ይከኣሉ እዩ ስለዚ ነዛ ዓቢ ምድሓን ናብ ቁጽሪ 1 ንመለስ ከቢድ መጠንቀቕታ ካብተን 5 ከበድቲ መጠንቀቕታት ኣብ መልእኽቲ ሐዋርያ ጳውሎስ ናብ ዕብራውያን ዘለዋ ነዛ ዓቢ ምድሓን እምበኣር ስለዚ ምእንቲ ከይንጠፍእሲ ናብቲ ዝሰማዕናዮ ኣዝየና ከነቕልብ ይግባአና እዩ ኣብ ብሉይ ኪዳን ዘይተኣዘዝዎ ሰባት ካብ መቕፃዕቲ ኣምላኽ ኣየምለጡን ብመላእኽቲ ተነጊሮም ብነቢያት ተነጊሮም ብኻልኦት ናይ ኣምላኽ ሰባት ተነጊሮም ነቲ መልእኽቲ እግዚኣብሔር ሸለል ዝበልዎ ካብ ዘየምለጡ ንሕና ገዳ በቲ ሓደ ወዱ ወራስ ኩሉ ዝኾነ ብኡ ተነጊሩና ኣብ መስቀል ተሰቂሉ ኣድሒንና ነዚ ዕሽሽ እንተዳኢልና ኢሉ ንሕና ግና ክንድዚ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመልቕ ይከኣለና ስለ ቃላቱ እግዚአብሔር ዝተመስገነ ይሁን ንዕላማ እግዚአብሔር ንድሕነትና ሸለል ካብ ምባል እግዚአብሔር ይደግፈና እግዚአብሔር ይርዳአና ናይ መዝሙር ግዜና ኣኺሎ ንመዝሙር ዝተዳለኽን ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ዓድል ክህብ እግዚአብሔር ፍቃዱ ይኹን አሜን أبوي مرقيتا إذا قيل له هراي هالوت انت زي له هراي
እስኪ አዴና መምህር ሳራ ነቶም ጀሚሮም ዘይፈልጡ ዘሚሮም ዘይፈልጡ ሎማዓንቲ ብመዝሙር ውዕለት ኣምላኽ ክንገልጽ ብመዝሙር ከነምልኾ ብመዝሙር ውዕለቱ ክነገር ዝብሉ ዕድል ክህቦም ዕድል ክህበን ይብላ ኣለዋ እሞ እስኪ ዘሚርና ዘይንፈልጥ حبتنا عللتا زمير كتفلت دي خنكو عدا حن مساخي ربنا يتعمل زمان هراي أودينا ممر سارة أنا باغني ربنا ثانك يو ጸሎት ግበሩና ከደገፈኒ ثلاث قدسان ምህረት ኣምላኽ ኦኬ አገዘኝ ኦኬ አገዘኝ አምላኽ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ መፃወይ ምእታወይ ጉዞይ ከቅኒ ቅደማ መንገደይ መጀመርያ ኣይኮነን ፍጹም ዕጋበተይ ዋብዛት ብዙሕ ኣፅኒዐ ድማ ሶሪ والله قتل على حنسب الله ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፃኢ ምእታወይ ጉዞይ ከቅንስ ቅድማ መንገደይ ኣግዘኒ ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፃኢ ምእታወይ ጉዞይ ከቅንስ ቅድማ መንገደይ መጀመርያ ኣይኮነን ፍጹም ዕጋበተይ ሓጎሰይ እዝዩ ይጸብቕ ፍጻመይ ኣጆኺ በለኒ ብጥዑም ፍቕርኻ ክጸናናይ ብቅዱስ መንፈስካ ኣግዘኒ ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ መፀወይ ምእታወይ ጉዞይ ከቅንስ ቅደማ መንገደይ ናይ እምነተይ ጉዕዞ በርቲኤ ክፍጽም ዝወደቐ የለን ሃይልኻ ዝእመን ብመንፈስ ጀሚረ ከይውድእ ብስጋ ኣጸናንዓኒ ብቅዱስ መንፈስካ ኣግዘኒ ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፀይ ምእታወይ ጉዞይ ከቅኒ ቅደማ መንገደይ ነፍሳት ንክትመልስ ነፍሳት ንኽመልስ ምክንያት ተጌርካኒ ብክሲ ከይወድቅ ጎይታ በርትዓኒ ብደም ከጌፀዩ ዘልበስካኒ ጸጋ ብእምነት ኣጽንዓኒ ክለብሶ ፍቕርኻ ኣግዘኒ ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፀይ ምእታወይ ጉዞይ ከቅንስ ቅደማ መንገደይ ብዙሓት ጀሚሮም ዘይውድኡ ኣለው ኣብ ጉዕዞ ከይተርፋኒ እውን ከምኡ ብጽድቂ ለምሊማ ከትድህን ህይወተይ ሰናይ ንክፈሪ ብኣገልግሎተይ ኣግዘኒ ኣምላኸ ጸላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፀይ ምእታወይ
ጉዞይ ከቀንስ ቅደማን መንገደይ ሓግዘኒ ኣምላኸ ፀላከይ ስዕረኒ ድኹሜ ባርያኻ ተዘይደጊፍካኒ ንዓኻ ሒዘ ምውፀይ ምእታወይ ጉዞይ ክቐንስ ቅደማን መንገደይ አሜን። መዝሙር በጣም ከድልያ ኣብ ልቢ ተኣትያ ግን ኔክስት ታይም ፅቡቅ ከፍትል ፅሬ የግሎም ጽቡቅ ኣለኽን ኣዴና መምህር ዝማሬ መላእኽቲ የስማዓልና አሜን። ሓግዘኒ ኣምላኸይ ሰይጣን ከይስዕረኒ ድኹም የባርያኻ እንደዘይደጊፍካኒ ንዓኻ ሒዘ ምውፀይ ምእታወይ ጉዕዘይ ከቕንዕሲ ቅድመይ ቀደም ኣብ መገደይ ስለ ቃላቱ እግዚአብሔር ዝተመስገነ ይሁን። ብዙሓት ኣቦታት በዚ ትውክልቲ እዚ ኣብ ህዝቦምን ኣብ ህዝቢ ኣምላኽን ኣብ ሂወቶምን ዓብይ ስራሕ ሰሪሖም እዮም። ኣብ ካልኣይ ዜና መዋዕል ምዕራፍ 10 ካብ 15 ካብ ሓደ ከንብቦም ክፅብቕ ምስቲ ዘለና ግዜ ንሱ ድማ በለ ኣቱም ሰብ ይሁዳን ኣብ ኢየሩሳሌም ትነብሩን ንስኻ ንጉስ ዮሳጣፋጥ እውን ስምዑ እግዚአብሔር ከምዚ ይብል ኣሎ እቲ ውግእ ናይ ኣምላኽ እምበር ናታትኩም ኣይኮነን እሞ ኣብ ቅድሚ ዝዓቢ ጭፍራ ዛ ኣይትፍርሁን ኣይትሸበሩን ጽባሕ ውረድዎ እሞ እንሆ በተዓቀበት ፂፅ ይድይቡ ኣለው ኣብ ቅድሚ እቲ በረኻ ይውዕር ኣብ ወሰን እቲ ለሰ ድማ ክትረኽብዎም ኢኹም ይብል። ዮሳፍጥ ከዓ ብገጹ ናብ ምድሪ ፍግም በለ ብዘለው ይሁዳን ኢየሩሳሌም ዝቕመጡ ዝነብሩን ከዓ ንእግዚአብሔር ክሰግድሉ ኣብ ቅድሚ እግዚአብሔር ብገጾም ተደፍኡ እዩ። ስለዚ እታ ናይ ኣምላኽ ሰብ ዮሳፍጥን ህዝቡን ናብ ኣምላኽ ምስ ተማህለሉ ዝተዋህበቶ መልሲ እንታይ እያ? ኣቱም ሰብ ይሁዳን ኣብ ኢየሩሳሌም ትነብሩን ንስኻ ንጉስ ዮሳፍጥ እውን ስምዑ እግዚአብሔር ከምዚ ይብለኩም ኣሎ እቲ ውግእ ናይ ኣምላኽ እምበር ናታትኩም ኣይኮነን እሞ ኣብ ቅድሚ ዝዓብይ ጭፍራ እዚ ኣይትፍርሁን ኣይትሸበሩን። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ ሓግዘኒ ጎይታይ ሰይጣን ከይስዕረኒ ድኹም የባርያኻ እንደዘይደጊፍካኒ ንዓኻ ሒዘ ምውፀይ ምእታወይ ጉዕዘይ ከቕንዕሲ ቀደም ኣብ መገደይ ስለ ቃላቱ እግዚአብሔር ተመስገነ ይኹን። ዝማሬ መላእኽቲ የስማዓልና ኣዴና መምህር ሳራ ኣርባዕተ መስመር ኣለዋ ንኣርባዕትአን ሓንቲ ጥቕስ እንተዳቐሚድና ኣለን ተቐዳሚንቲ እንታይ እያ? ሓግዘኒ ጎይታይ ሰይጣን ከይስዕረኒ ተኸላይቲ ድኹም የባርያኻ እንደዘይደጊፍካኒ ተሳልሰይቲ ከዓ ንዓኻ ሒዘ ምውፀይ ምእታወይ ጉዕዘይ ከቕንዕሲ ቀደም ኣብ መገደይ። ስለዚ በታ ቀዳመይቲ ክንጅምር ኢና። ኣብ ካልኣይቲ ብሳልሰይቲ ሓሳብ እንተመፂልኩም ከዓ እንዳሰገርና ክንርአን ኢና። ሓግዘኒ ጎይታይ ሰይጣን ከይስዕረኒ ሓግዘኒ ጎይታይ ሰይጣን ከይስዕረኒ። እንታይ ኢና ንብል ዘለና? መንጭ መዝሙርና ካበ እዩ። ሎሚ እዚ መዝሙር እዚ ንዓና እንታይ ኣብ መድረኽ ዘሚርናሉ ክንወፅእ ዘይኮነስ ኣብ ሂወትና ኣብቲ ኩሉ መሰናኽል ናይ ሂወትና ብኸመይ ኢና ንሪኦ? ሓግዘኒ ጎይታይ ሰይጣን ከይስዕረኒ። ሕራይ ስቕስቕካ ኣነ ክጅምር ለንቦና ኢደይ ዊጣቢል ኣሎ። ሕራይ ዲያቆን ሓውና መሓሪ ተቐሪብ ኣለኹ ኣብ ደንጎይስ ከተባብዖም ኢሉ እሞ ደድሕሪ ይኽበልክ እየ። እሺ ኦኬ። ከመይ ተሰኒሕኩም ስድራ ኣምላኽ? በታ ቀዳመይቲ ሓግዘና ኣምላኸይ ፀላእኸይ ሰዕረኒ ትብል ዘላ ኣብ መዝሙር ዳዊት መበል 64 ቁፅሪ 1 መዝሙር ዳዊት 64 ቁፅሪ 1 ዎ ኣምላኽ ክምህለል ከለኹ ድምፀይ ስማዕ ንሂወተይ ካብ ፍርሓት ፀላኢ
ሓልዋ እያ ትብል እዚኣ ነይራ ናይታ ቀዳመይቲ ናይተን ድሒረን ዘለዋ ከዓ ኣንፋላ ቃለ ህይወት የስማዓልና ሓውና ዲያቆን መሃሪ ናብ ዝዓበየ ማዕርገ ክህነት ከዓ የብፅሕኻ ስለዚ ትክክል ነታ መዝሙር ትገልፃ መዝሙር ዳዊት 64 ጥቕሲ 1 እቶም ንሃራ ህይወት ሓብትና كم يمسيكم كلهم أنا زلاتنها أبتا خاليتي أمثلني أنا الدخومي تبل بخماية كيدية أبقى زلاناتيكا إسياس معرفة 4 إسران شعتن سقع 3 حدن ندخم حيلي هب نسنوف كأ برتعي يوسخ أو قواز يدخمون يحللون أباتح دما سنكلكليلوم يودكو إتوم نزقابيهر زيصبيو جنا حيلوم يحدث كم نسري بخنافر يديبو يقويو أمو أحللون يقويو أمو أحللون يخدو أمو أيدخمون نعو كمتت سارة حفتنا درز لبخات تنكفي حكا نعو ندحر أمينكا مسؤول ندحر توقعيسكا اتنسو زبالكا ندحر تبيلكاسي أب كله يحجزكا اتدخامين أي تدك من كوينات سميعة النزاح الجخم صنع بتعامي بزابير مسكة قال هيوت يسمع لنا تغكل نوع يقلس ندخوم حيليهب نسنوف كابر تعي وسخ دخوم يباريها أب زكرياس انت إلي زلو اتدخوم أنا حيالي يبلي حيال يكونن حيال أنا حيالي انت إلي نودكتي مالتي اتدخوم جن أنا حيالي يبل تاي مالتي بحيل أملاخي مخنياتو نتقصرس بسم كان زلو يلو ولو مالتي ندخوم حيليهب نسنوف كابر تعي وسخ أقبازي دخومن يحللون أباز حكا سنكل كليلوم يودكو توم نعخاز صبيو خاقنا حيلومي حدث كم نسر بأخناف يديبو يقويمو أي دخمون يخدم يقويمو أي حللون يخدمو أي دخمون ثم نعخاز صبيو خاقنا حيلومي حدث كبرنا زخر سميخون كله تسفانا أبرهوا خون بسببا أودكاتي خون أبتنساء أبسلام خون أبرهان نسو خون تثبيتنا እግዚአብሔር ቅዱስ ፈቃድ ይሁንልና آمين أسأل سيدي نعخا حزئ مسأي مئتاوي نعخا حزئ مسأي مئتاوي أنت دخل أبنا ربنا እግዚአብሔር يدقفكم رأي مزمور داويت مزمور 211 قصر شمانته እግዚአብሔር ካብ ሕጂ ንዘለዓለም ምውፃእኻን ምእታውካን ክሕሉ እዩ ቃል ህይወት የስማዓልና ቦና መዝሙር ምድያብ ይዝብሃል እዚ መዝሙር እዚ ካብቶም ወሃብቲ ሓይልታት ዝብል መዝሙሩ የዒንተይ ናብ ኣኽራን እልዕል ኣለኹ ረድኤተይ ካበይ ዝመፅእ ረድኤተይ ካብቲ ሰማይን ምድርን ዝገበረ እዩ ዝመፅእ ንእሱ ነጋረያ ያሰናኽልን ሓውላዊ ኣይታኸስን እቲ ንዓይ ዝሕሉ ኣይድቅስን ኣይታኸስን ምስ በለ እግዚአብሔር ካብ ሕጂ ንዘለዓለም ምእታወይን መፅአይን ክባርኽ ይብሉ ቃል ህይወት የስማዓልና እግዚአብሔር ይደግፍኩም አቦና በመላከ ሰላም ሓራይ ሓንቲ ተሪፋሃና ኣላ ጉዕዘይ ክቐንዕሲ ቀደም ኣብ መገደይ ትብል ጉዕዘይ ክቐንዕሲ ቀደም ኣብ መገደይ ንስኻ ምርሓዮ ቅድመይ ንስኻ ኺድ ካልእ ሓይሊ ካልእ ጥበብ ወይ ካልእ ስጋዊ መደባት ከይከውንሲ ንኩሉ መገደይ ንኩሉ ኣእምሮይ ንኩሉ መደባተይ እንታይ ግበር ንስኻ ምርሓዮ ጉዕዘይ ክቐንዕሲ قدم أما قدي أتبل أنا خاوس قبل دل لهمون أباخاتكم نقول بقى جن عدل كهب هالرأي سامي هوا يكون ساميل أبي وانس معرف عسرته قدر بعته يوحنس معرف 10 قدر بعته نتنا باقي مساو فرندما قدمي نخيد نتنا باقي دمس يلليا ينمو يسعبو እግዚአብሔር መስገን ግሮም ዝኾነ ጥቕሲ ተሕያዋይ ጓሳ
كأكن ما باقعي خيد نباقعو قابلو معشا خايو علن صري ما يستين ببشمن كأس وعن نزد خما مبرتاع نزد أفا مدلاي نزح مما مفواس نزح انكسا مقنع ببشمن فلتاني له صاب صري ماي صري ما يستين قابلو شمولو معشا خايو علن أباي كما تسخل خا نأنت تنباقعو انت يقبر بجا يحلف قعزي كغنعسي قدم أما قدي سلقالاتو اكزابير استمسقنا يخون إذا قعزي كغنع قدم أما قدي تبل أب كلتي زحالف وزنبركو مسناخلات كم عمد برهان كوينات رقفن زنبرات تغسي أب تنبيت إسياس سوسان سلستان تشعاته أب كل سببه سببه ملأخ قصد ما أدحانهم بفقرون لوهاتون تبجوهم بزا حلف زبنات كله حنقروا من حازلوا مني أب كل سببهم سببه ملأخ قصها أدحانهم بفقرون بلوهاتهم تبجوهم بزا حلف زبنات كله جزيه حنقروا من حازلوا من سلقالاتو بزابير استمسقنا يخون حراي سلقلو تساتفقهم زابير حساب لبخم يسمر لكم لومي من الباد دحري النازعاتنا ملغتي هواري قدوس باولوس نابسب إبراويان معراف كلت إنارينا ناي قبائي قزيه إيو نستنتنلو نحتلو إمو من الباد دحري لكم زاعتكم نتليهم اتي كأند زتقبرلنا وعلت اكزابير أو كتري 14 خساب 16 زلو نتحايل موت بموتو نتحايل موت أب إيدو حيزو زنبرت ديابلوس من انتخ السعر نتهم بزلو هيوتهم كأ بمأسر موت تأثيرهم زنبرو ناس أخوص نسو نحواتو مسلوم نحواتو حبرهم سلزي يحواتي نخبلهم باعتهم أي حفرني نسو خفتن كله تساقيمو أب سقاينا زبلك دنقص ألنا زي كإل ليك كهنات يبلنان إل سلازي اتي كجمر كولوغن بسمعتا يجميرو سلازي انت خاين نتفق نابتزي سمعنا ايو نقلب بلو كسر حدا كسر بعث مورداتها خا نخندزع زاكل مدحان عشش انت لناغن اتسع بينو ناي معالتي ناي زبناه زي كونس ناي زل ألم ناي زل ألم سقاي مهانو يو انكيغو نالبات دحري لنا زاعتنا مو كابز نايلومي وي كابز حلفه إذن أستنتينا زنزين ترديو زبل ويكا زي أي برهالين النولو نقرت له ناي قبائي تجزيه نا قبائي وفي الله ماشي دي أحبنا برضي هزكي 10:4 هو إنه كل النفسات ناتئيا كم تا نفسي اتولادي نخلون نفسي اتولد ناتئيا اتاهت ايات تقبر نفسي نسا كتموت ايه هل هو تسمع لنا اسكا استنتنا عدينا بري امين انه تخل نفسات ناتئيو تخل نفسات ناتئيو كم تا نفسي اتودي وين كل نفسي اتولد ناتئيو اتنا كل نفس ناتئي تناي كل ولد وين ناتئيو حتى تقبر نفسي نسا وين كتموت حتى تقبرون نخو موتي يبلد እግዚአብሔር ይመስገን እግዚአብሔር ይመስገን ተቀንድ መልእኽቲ እግዚአብሔር ዓብይ ንእሾ ሰብኣይ ሰበይቲ ፈላጥ ዘይፈላጥ ሃብታም ድኻ ታራሰብ በዓል ስልጣን ኩሉ ኣብ ኢደይ ኢሉ እሽዑ እንታይ ኢሉ እቲ ሓጢኣት ትገብር ነፍሲ ንሳ ክትመውት እያ ምክንያቱ እንታይ እያ ትብል ነይራ ሓጢኣት ዝገብር ዘበለ ኩሉ ባርያ ሓጢኣት ክርስቶስ ነቲ ብሰሪ ሓጢኣት ብሰሪ ሕጊ ኣምላኽ ብምፍራስ ኣብ بارنت سيطان نزنبر السب بدومو مسدحانو بفتاونا نابت بارنت ناي سيطان تدا تمليشنا كاب كندزز مسألة مدحان أشيش انتيلناس كميقرنا كنملق نخيلنا سلازي اتحاتيات تقبر نفسي نساخت موت يا خمي حاتيات تقبر زبالة خلو باري حاتياتي عصب حاتيات كا موتي وهبت سقا أملاخنا بقويتانا مدحينا نيس كريستوس نايزل ألم هيوتي قال لي هيوتي يسمع لنا تحاتيات تقبر نفسي نسا كتموت يعني سلازي انت كاين موت كاب حاتيات كاين ودق كنتنقق اب حاتيات ابن ورق كلها قلطفنا خنسح علامه እግዚአብሔር ቃል ህይወት يسمع لنا
الرأي كالوت تقاويان كلته كنت نولد نحب جناب الرأي عدل كهبي هذا حبتنا رزنت ما نقدم تقدر ما بصراحة مستنتنا اللاتني إلى أن سلزهنا يدهن كده خندق تقدم حدا وسوس كنبلمه تجمع يلن دهن أبز يعني كنت راح مشتي يعني نوت جبر لنا منبر تقلو سألهي ريبارة نتا بزعباء النزارب زلنا أتمت عالمسي أبتحتي ملاختي أيجزان جناخي حديث أقوى أب حدا سفران نسكيرو الله خنزيلو سب نستخاء تذكره انتايو ويسي ودي سب نستخاء تقاليو انتايو حاجة أبتاني أيجزان تبل اندي كستما ستونتني زابي هرسي نتم ملاختي مسؤول له نعوم يكونن تعلم كورسوا مخنياتو أوريدي ساتهم سي أركاناتهم سيوم دولو نعنا جن كابتو دي قنايا زلنا كتسألنا نعنا كل مسوات خفيل لنا نتعلم نخن ورسا نتعلم نخن ورسا ما انتي إذا كله شجر مكران خفلس ما انت هنا نتوم أبيدو دولو دي كونس نتوم طفقات معنا خدلي إذا كله شجر مكران موتن مغزفتن زورد دورو دو بعديو مو أملاختي مبارخ زي كم نستنتو نمتعتني مالتي الهوت يسمع لنا حبتنا رزنت نتا بزعبا النزارب اللي زلنا تمزع علمسي أبتحتي ملأختي أيجزاء أبز حلفة جزينا نذكره إنا أب كلاي كورنثوس معرفة 4 كاب قصر 3 انتاي لنيرو اتوانجيلنا سور انتو خوينو خا أبتم زتوفي تسوره اتبرهان وانجيل ناي كبر كريستوس نسو خا مثل أملاخ من تخبرها لهم خيبرها لهم سي أملاخ زع عالم زي نحسابات توم زي أمنو أعرو أملاخ بسنك حتيات بسنك مريج أنا هنا نزع عالم زي أبيد حتيات أبتدليت ناي سيطان حيلها اللي وزي كونس أبتناتو ولا بتن زمع بلا مراخب مجلبي زقفو قففت عسى ولا حدث بعلو تعسى أفون دزه كفيتو نتا مقلب أبتعف أساق التزخل مسارح حساب حجي يلن مالي كقتلوان دزي كوينهم سلازي اتي عسى أفون دحر كخفت كوين خاء قال زبلا عنقر نعوز التالل كهلول سلازي نتا نقبي مسبلعة مقلب بعليو حتامو أبقرر تشكل مالتي سلازي اتبرهان وانجيل ناي كبر كريستوس نسو خاء مثل أملاخ من انت خيبرها اللوم أملاخ زع عالم زي أنا حساباتهم زي أمنو أعرو سلازي أبتات مسع عالم جن أبتات مسع عالم جن إذا كم زيهم حيلتات سلطان يبلوهم سلقالاتو እግዚአብሔር ተመስገነ ይሁን ቃል ሕይወት يسمعلنا حبتنا رزنت الراي ካልኦት ምናልባት حساب ጎሴያ ኸይከውን ረዘነት حبتي እስክደግፍኒ بخالع حزيا ኸይከውን سمعنا الله رزنت حبتي أطفي أخزارب تنحب سوري وتنا تتوفينتو سقع خندي كم دفكرنا سقع خندي كم دليلنا استنتين مثلنا أنا እግዚአብሔር መስገን حق خغوسيا صنيحه مخنياتو حساب كندي تحت ملأخت تحت يلو احنا زي توردنا وردت نحنا خروارودو زقبا الناس تحت النو تزص اورس اورك حساب كندي نعنا خمزه خبرنا قال هيوت يسمع لنا راي كالوت راي كالوت سلز قاب زدالو عدنا بري انتو بي تحاتيت كنيركن أبوني حنتا بوت اللهم طلت كبر لي ودي لهم سقع زمطني إن شاء الله قدامي سلت قدسان فرت أملاخ مقدمي خن بالتحريق نهون
امين امين بسلام صنحنا قطعم خوين كشل الراي كابزنا لو معنتي زستنتنايو زتردعنايو ويون زي تردعنا نجر بيت كريستيان ملسلوا لومي زرخبنايو خلق قبل أملاخ ملسي دزي لومي دزي رخيبناها ممهرانن قال أملاخن مساحفتن حاتيتنا نملسو ازي اي تردعن نبلو برقص ملأخت راويان كمتي عم ملأختو تارا ملأختي ايكونن كبد زبالة رقق زبالة يو مخنيات هواري قدس باولوس ناب براويان نتوم مولو ادميهم عبيت أملاخ عبيت مقدس حقتات እግዚአብሔር ዝምህሩን ዝሕልውን ዝዕቅቡን ዝነበሩ ይጽሒፍዎ ስለዚ ቀሊል መልእኽቲ ኣይኮነን ከዓ ዘለዎ ማለት እዩ ሕራይ ስለ ቃላቱ ከነስተንትን እግዚአብሔር ዝሃበና ክቡር ግዜ እዩ ስለዚ ነቲ ግዜና ንጠቐመሉ በመርጌታ ሰብተዚህ ያለው ነው ሕራይ ሓውና ዲያቆን ሳሙኤል እግዚአብሔር ይመስገን ስለዚህ ነበረና ጊዜ ቃል ሕይወት ይስማዓልና አሜን አይን አቤ ቁርብ ለተሰንተን ጽንሐስ አፍታ ሕዋተይን መባል አይሐፍርኒ ትብልሲ ብጣዕሚያ እቲ ሰማይን ምድርን ፈጠረ አምላኽሲ ሕዋተይ ክብለና ንዓና ነቲ ዝወደቐ ኣዳምሲ ንምድሓን እግዚአብሔር ኩሉ ይኮይንልና ኣብቲ ኤፌሶን ከም እንፈልጦ ባርያ ኮይኑ ምእንታና ሕጂ ከዓ ኣሕዋተይ ይብለና ነዚ ቃል እዚ ነዚ ዝተምሃርናዮ ዕሽሽ ከይንብል ክሳብ ክንዲዚ ይትሒትልና ማለት እዩ ክርስቶስ ኣምላኽና ንሱ ንመላእክቲ ደይኮነስ ነቲ ዘርአ ኣብርሃም እዩ ኣልዒልዎ ከምዚ ክንመሃሮ ፀናሕና نديابلوس كسعر بموتو نتي بفرحات موت زنبر كا حرام انت خوص كساب كندزي تحيت لنا مو حواتين مبال اي حفران اين عضلنا نحنا خا مسبات زلنا ركب حواتين مبال مش كل سب زلنا تتخالس مش كل سب فقر نبر مش كل سب سلازي كساب كندزي قريب لنا مو نحنا خا نزل نجرزي نستقبله يغني الله وتسمع على هوت يسمع لنا እግዚአብሔር ኣብ ዘበናት ኩሉ በትጥፍ ወዱነ ሓፈረን ብፍላይ ካብ ብሉይ ኪዳን ሆሴዕ ነቲ ናይ ኣምላኽ ሰብ ብድንግልና ዝነብር ኬድካ ንጎሞር ነታ መንዝራ ተመርዓዋ እዩ ዝብሎ እግዚአብሔር ነቢ ሆሴዕ እቲ ቃል ናይ ኣምላኽ ድዩ ኣይኮነን نخرجاجز بزح جزية سباعي حيزو بزح جزية وسيدلي ناي أملاخ قال مسكونا جن أملاخ بسروحي جاجنيلو نجمور نتامنزرا حدا ناي أملاخ سب مخا بدنجلنان بقدسنان زنبر سب نحنتا أمنزرا نجمور تمر عواي سلست قول عامس ولدتك قدي فاتها تخيل مالك بدحريو أبعداتي أبشجر مساعته وتجن بحق تحاسيكي بحق بغيتا تمريعكي له واقا خفي لي يكابت عدا زوزا مالت أمور داتا እግዚአብሔር እንታይ ዝብሎ ንስኻ ነቢይ ናይ ኣምላኽ ንስኻ ሰብኣይ ጎሞር ሰብኣይ ታመንዝራ ክትበሃል ኣይሕፈረካን ኣነ ከዓ ኣምላኽ እስራኤል ኣምላኽ እታ ዘማዊት ኣምላኽ እታ መጣዊት ክበሃል ኣይሕፈረንን ስለዚ ኣምላኾም ክበሃል ኣብታ ወንጌል لوقاس معرف 15 اتعبا حوي مبالكات تسكيفو مالتي قالصو مرأي ترفسي حوي مبال تسكيفوس كقالصو خلو انتايلو ات مسمنازر گنزبكا زبتن ودخا يزبلو مالتي ات حيواي ابوغن مسرعيو حانيقو سعمو وديلو بك ودي تفي نيرو اتي ابوتي ገንዘብ ወላዲኡ ዝብትን ካብ ወላዲኡ ተፈሊዋ ምዝርና ዝነብር አቦ ሙሃኑሲ ኣይሐፈረን ኢሉ ምክንያቱ ተሕያዋይ አቦስ ምሳሌ ናይ እግዚአብሔር እቲ ጥፉ ወድኻ
ናቶም ብሓቀኛ ንስሓ ናብ እግዚአብሔር ንኽንመለስ እግዚአብሔር ዝረዳእና እቶም ናይታ ዓብ ወዲ ከዓ ኣብ ጽድቂ ኣለና ኢሎም ዝዕበዩ ንኻልኦት ከዓ ዝንዕቑ ኣብነት ኢሎም ኣብቲ ትርጓሜ ኣቐሚጦም ኣለዉ እሞ ብሓቂ ኣብ ቁፅሪ 11-12 እያ ዘላ ኣምላኾም ክበሃል ኣሕዋተይ ክብሎም ንበኣቶም ኣይሓፍርኒ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ዓብይ ኣስተንትኖ እዩ። ተስፋ ከይንቆርፅ ምእንቲ ኣብ ድኻምና ኣብ ውድቀትና ኣምላኽ ኣይቀበለንን እዩ። ሓጢኣተይ ዓብይ እዩ ድኻመይ ብዙሕ ኢልና ተስፋ ከይንቆርፅ የሕዋተይ ክብለና ደቀይ ፍጡራተይ ጥራይ ዘይኮነስ የሕዋተይ ክብለና ዘይሓፍር ኣቦለና ክብሪ ንዝኽርስሙ ይኹን። ሕራይ ካልኦት ሕራይ ሓውና ዲያቆን መሓሪ ካብቲ ዘስተንተኖ ከካፍለና እዩ። እዚ ኣውደ ምህረት ንሓውና ዲያቆን መሓሪ يغني أبونا الشيء عن كستنتنا بالليل اللغة أبراويان هذا نتفتح اللغة ملغت أبراويان كابتي بفولي أزيد فتوى متصحافي أب قطري شوعات كامل أختي قرب عن أسكايو تبل ፍጹም ትሕትናን ኣጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣስተንቲና ካብቶም ባዕሉ ዝፈጠሮም መላእኽቲ ካብኣቶም ትሕት ኢሉ ማለት እዩ። ካብ መላእኽቲ ጥራይ ደይኮነ ወላ እውን ካባና ካብ ደቂ ሰባት ትሒቱ ክሳብ ኣብ መብልዕ ማል ተወሊዱን ብድኽነትን ብሽግርን ዓብዩን ኣብ መስቀል ክሳብ ምሟት ተኣዚዙ እዚ ከዓ ፍጹም ትሕትና ፈጣሪ ትሕቲ ፍጡራቱ ክኸውን እስኻ ንድሕነት ደቂ ሰብ ንድሕነትና ክብል ማለት እዩ። ስለዚ ብታ ቁፅሪ 7 ፍጹም ትሕትና ናይ ኣምላኽና ኣስተንቲና ኣብታ ቁፅሪ 11-12 ኣዝየድ ፈትዋ ጥቕስያ እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም። እቲ ዝቅድስ ፈጣሪ እዩ፣ እቶም እንቅደስ ከዓ ንሕና ኢና። ኩሎም ካብ ሓደ እዮም ይብል። ኣብ ካልእ ሕታም ተርኢና ከዓ ኩሎም ካብ ሓደ መበቆል እዮም ይብል። እቲ ዝቅድስን እቶም ዝቅደሱን ፈጣርን ፍጡራትን ከመይ ኢሎም እዮም ካብ ሓደ ኮይኖም እንድሕር ኢልና ከምቲ ኣብ ሃይማኖት ኣበው ብተደጋጋሚ ዝንበብ ኣብ ዳሓለፈ እዛ ትማልሰሉስ እውን ኣጋጣሚ ምዚኣ ትኸይዳ አንቢብና ነርና። እቲ ሰማይን ምድርን ዝፈጠረ ፈጣሪ ናትና ስጋ ስለዝወሰደ እቲ ዝቅድስ ናይቶም ዝቅደሱ ናትና ደቂ ሰባት ፍጹም ስጋን ነፍስን ስለዝወሰደ ምስ ደቂ ሰባት ሓደ ኮይኑ ብስግኡ ማለት እዩ። ስለዚ እቲ ዝቅድስን እቶም ዝቅደሱን እቲ ፈጣርን እቶም ፍጡራትን ካብ ሓደ እዮም ስጋ ኣዳም ስለዝወሰደ ማለት እዩ። ኣሕዋተይ ንምባሎም ኣይሓፍርኒ እዩ ትብል እታ 12 ክትውድእ ከላ ስምካ ንኣሕዋተይ ክነግሮም ኣብ ማእከል ማሕበር እውን ክዝምረልካየ ኢሉ ኣሕዋተይ ንምባሎም ኣይሓፈርን። ብጣዕሚ ዝገርም እቲ ሰማይን ምድርን ዝፈጠረ እግዚኣብሔር ስጋና ለቢሱ ኣሕዋተይ ኢልና ሓውና ኮይኑ ማለት እዩ። ኣብዚ ግዜ እዚ ንሕና ንወዲ ኣቦና ንወዲ ኣዴና ሓወይ ክንብል ኣብ ዘይንኽእለሉ ደረጃ ወሪድናሉ ዘለና ወላ ነቲ ብስጋ እውን ሓውና ዘይኮነ ጎረቤትና ዲመታ ዓቤትና መሳርሕትና መናብርትና ሓወይ ንምባል ዘይንተጋሃሉ ዘይንደልየሉ እዋን እንታይ ንምሃር ካብዚ ፈጣሪ እኳ ዝኣክል ካብ ሰማይ ሰማያት ወሪዱ ስጋና ለቢሱ ኣሕዋተይ ኢልና ኣሕዋተይ ክብል ከሎ ንዓና ክብ ብለና ኣሎ ንነብሱ ከዓ የዋርድ ኣሎ ማለት እዩ። ስለዚ ኣሕዋተይ ንምባሎም ኣይሓፈረን እትብል ብጣዕሚ እያ ትገርመኒ። ኣብታ ቁፅሪ 14-16 ደላ ከዓ እቶም ውሉድ ብደምን ስጋን ካብ ዝሓብሩስ ኢሉ እቶም ውሉድ ብደምን ስጋን ካብ ዝሓብሩስ ኢሉ ኣብ ቤመርጌታ ጠቂሶሞም እዮም ክሰግር
أبتا عصرت شود كتب الكلا حرام أنت خوصو أميلو نسون بقو حابرم أتوم مولود سجا أتوم مولود بسجان دمن كابز حبرو سيلو بلا علي نعنايو بدمن سجان كابز حبرو سيلو نسخة حرام أنت خوصو نسون بقو حابرم حجب زي أنت يا خسنت ندلي ولود بسجان بدمن كاب حبرو أسغابو وحبرم كلهم كريستوس ناتنا فتصم سجا فتصم نفسي موسادو بدمن بسجان كما أنا فتصم سب مخانو كابزر آدم كابزر أبراهام مولادو كما أنا فتصم سب مخانو أستنتينا نحواتو خمسلهم تجبو كاتب الله بتاع 10 شوعات نحواتو كمسلهم تجبو نحنا من تخندحن نعنا من أنتي كتعارق تأمنن دنقات زخون اللي كانت يسوع كريستوس نعنا نحواتو كمسل تجبأ بجك كحاتيات بخلو جبر سب نعنا مسيلو مكرا تقبلو أبتع 10 شمونتا نسوب على خفتان كله تساقي مو نتم زفتانو كردوم يكاليه نحنا خلنا الساقة خلنا بوزح جيزيه شجر كنركب كلنا انتينا نبل أملاخ رسعني أملاخ قديفني أملاخ أيري عندي مكراي سقاي أيري عندي لنا نماررينا إجزابير جن سقاينا زي ردا مكرانا زي فلت أيكونن أقوادا انتي دبل نسون بعلو تساقي مو سقاي نايتهم زفتون خا يردوي أجي عبز مدر خينا مارر منتي كريستوس نبعلو عبز مدر تعمي هيوت أيحلفن بزح شجرن مكران سببان أركانن تميتن عبز مدر علو زبهال مكرا مغرفتن موقعتن أبجد سخصاب طف تبلولو أمسك التشنكيركا دار أخدا سمعكا بمسمار بجزيف مسمار دميخا تسقيلكا ختموت كابز زقف أماوت عيلن لازم بمنم نجر نمارو رول نجر يلن فتعرفك فتعرف نسو بخمزي زبالة كبيت سقاي سلينا تساقي مويتي تسدد بعلي تعيمو يبنا تموت بعلو تعيمو يبنا السو زي قبرو نعود يبتسحو نعنا زبتسحنا ولا حنت نمارو رولو نجر يلن سلازي بز سقاي سلازي حالفة خنفتن كلنا شجر كنركب كلنا يرد ألنان إيو قال أموداتا كبلا زدلي كريستوس فتصم سجا فتصم نفسي ناتنا إيو وسيدو بحق نظر أبراهام آل علومبر نملاختس آل علومن زبلو نملاخت خدحنا يكونن ماتيو كريستوس نظر أبراهامي كدحن ماتي مغنياتو تتفعات نايدك سبات سلازوخنا آدمن هيوانن مستقاقي بوبيلو حاتياتنا بعالم آتي كلاتنا في مقزعات سلاز وردنا نزري أبراهام نزر آدم نخد حنيمتي نعو نخد حنكا وسقا آدم كلبس اللو مالتي سلازي كم تبوزحات زبلوه أقدمو فاتيرو وزيصانا حسقا لبيسو دبلوه ناي آدم سقا كونن وسيدو دبلوه سقا تراي وسيدو نفسي وسدن دبلوه بزح نقر أبزقين بدمن بسجان كم زحابرنا كابزر أبراهام كابزر آدم كم زتولده أحواتي تيلك تودي مالتي إنساسات أحواتنا خوني كلهم ملاختي أحواتنا خونو أي كلهم كابزر آدم زتولده جين ود آدم كله ود آدمي أحواتنا مالتي كاب حدا أبو كاب حدا أدا كاب آدم هيوانن زفرنا إنا مالتي سلازي زربانو حقريتا نزي اني استنتينا تنيلكم سلسمعكم من እግዚአብሔር አምላክ አትጎሮ ጸሎት ጽኒል ይስማዕ ቃለ ህይወት ይስማዕልና ሓውና ዲያቆን መሐሪ ኣብዚ ዓበይ ማዕርገ ክህነት ከዓ ይብቃኻ ሕራይ ካልእ ዘለና ዛስተንትኖ ሕቶ ወይ ርእይቶ ሕራይ ኣቦና ሕቶ ወይ ርእይቶ ወይ ኣስተንትኖን ድሕር ዘይብልና ኮይኑ ኣቦና ኣበይ መልአከ ሰላም ቃለ ምዕዳን ጌርኩም ክትዓፅውልና ብጸሎት ናብ ዝዓውደ ምሕረት ብኽብሪ ይዕድም
ربنا أبي قوم استليم دخوني حساب تليوه ናባኸም ይበና حراي سلخلو እግዚአብሔር አምላኽና ምስጋና ይብጽሐዮ ربنا أبي مرجتا قال هي وتسمعلنا كموين حونا ممبر تخلو كم كله جزيه مصنعتي بزفحو جزيه وسيدكا بس مصحفتنا ጻጽርካ أسفحኻ ስለ ዝገለጽካልና እግዚአብሔር መመልሹ ጸጉኡ يبزحلካ ኣብ ኩሉ ገዛኻ ድማ ኣምላኽ ብቅድሜኻ ይምራሕኻ ከምኡውን ሓውና ዲያቆን ማሕሪ ቃል ህይወት ትስማዓልና ኩልኩም ነዛ ምዕራፍ ዘንበብኩም ከምኡውን ካብዛ ምዕራፍ ክልተ ክንምሃራ ዘምሰና ከም ሕቶ ይኹን ተረዳእኩም ብኣስተንትኖ ንጉባኤ ዝኸውን ከተቅርባ ዘምሰኽን ድማ እግዚአብሔር ንኩልኩም ዘመን ኣገልግሎትኩም ይባርኽ በታ ቁፅሪ ሓደ ክጅምርሲ ስለዚ ምእንቲ ከይንጠፍእሲ ናብቲ ዝሰማዕናዮ ኣዚና ከነቅልብ ይግባአና እዩ መጠንቀቅታ እዩ ዝቃል እዚ ኣምዚ ወርኒ እንድም ብዞም ዓዲ መጠንቀቅታ እዩ ምክንያቱ እቲ ቃል ዝንገረና ንድሕነትና እዩ ወዲቕና ተለና ከተንስኣና ርሕቕና ተሊና ከቅርበና ተጋጊና ተሊና ድማ ናብቲ ቅኑዕ መገዲ ክመልሰና እዩ እዚ ቃል ኣምላኽ ዝንገር ግን ስለዚ ምእንቲ ከይንጠፍእ ናብቲ ትሰማዕናዮ ኣዚና ከነቅልብ ይግባአና እዩ እንተ ደኣ ሰሚዕና ተዘይተጠቂምናሉ ብምስማዕ ጥራሕ ፅድቂ የለን ብምስማዕ ጥራሕ ድማኒ ህይወት የለን أدينا قدس دنجل مريم نتم تعتقوا أول جل يوحنا سمع عراف كلته وترى حمشتن تأيلاتهم نسجب لكم كل سمع يكونن إلاتهم نسجب لكم كل جبارو حجي نبتدي سمعنا يو أنت زي قلبنا نبتدي سمعنا يو قال دما أنت زي تعزيزنا يو عب كندي نبرخت نمرجم عب كندي ندحنت نموت نمقصعتي إزخون أما نابتي نسمع زلنا أزينا كنستبهل أزينا دما كنقلب دما يقبعنا مخنياتو قال أملاخي أملاخ نخل بقالي يفطيروه قال أملاخ مدشاي قال أملاخ كلتا زعفو سيفي أما بمسمع طرح بنفسنا خين الدعائس بمسمع طرح دما خين عشو بمسمع دما اسمع اللخن دي إلنا طرح أبتسمعنا خن قبر زقبأنا كيف رنا مخيننا خين ترف كنت انقاب يقبأنا ما انتي كاين تأفق نابتدي سمعنا ايو إذا قال زي نابتم زي سمع يكونن نتم نسمع زلنا ايو كاين تأفق اتنسمع زلنا قال نقلبلو نسبهللو نمرحلو فقاد أملاخ نملألو زتعززنا يدما نفصملو أمانغو حتياتن صدقن أمانغو كريستوسن ديابلوسن أمانغو صلماتن برهانن زلو دما فلينا كنريقلو نخيل بقالو إنامو مئنتي سلازم انت غين تأفئسي نابت السمعنا يو أزينا كنقلب يقبعنا إيو أمو أزينا كنقلب እግዚአብሔር ንኩልና ኣእምሮና ይኽፈተልና
زخفت منفس قدس دما نعي نعخم دما نخلنا يلأخلنا دارجا إتا معرف كلها تباهيلة إتا أحواتين مبالهم أي حفرن يتبل بتعمية تقرمكا كمتي كبهلنا زيس أنحي بتفعلاليو أحوات لومي نودد ديخا ودبخا حوين ختبلو تصيف الليو أبونا بمرقيتا أمتقي شماني رم مسلني أبتا ونجل لقاس معرف 15 اتطفق ود مستملسة ود خائلو نبو حوي أيبولون أملاقنا كساب كندا يزفكرنا عرخي يبلنا أحواتي يبلنا أما نايب حكي كساب كندا العلاب بيلنا كساب كندا أخبير الناخي سب مت أنت زخبر كاي يخبر زدلي أملاقنا تحتي لإن أنا أخبرنا تحتي لإدماني دولي رخيبو نعنا أحواتي إلى النامو نايب حكي تقر مكا بخلكم وين تقاليس أما عصوي أفتانا يمودة أتازلا قطري 18 نسبع له كفتن كله تساقي ويما نتم زفتانو كراد يكالو ايو سلاقالو أملاخنا مسغانا يبصحيو مغنياتو نسبع له انتايو تفتين ايو تساقو يدما نتم زفتانو كراد دما يكالو نايمن تاي فتنا مغنياتو بزعلم بزح فتنا إزلو إذا فتنا زبلو زلقن ناي منتاي تفتينا إنا أملاخنا عنا كدقفنا هوريا بيتروس أبقى داماي مال أختم عراف سلسته قطري 10 شوعة تايز بلنا فقاد أملاخ كم زنتا دليس كابكا إنا قبركم سنا إنا قبركم حسارة مكرا خد صقبو يحشوكم إيمو توام نتبو كرسوس زخون سنا كايدهم زصرفو بتزحميكم انت كحفرس سنا يحلنا يهلكم فقاد أملاخ كم زنتا دليسي كاب اكاينا قبركم سناي إنا قبركم حسارة مكرا كتصقبو يحشوكم إيو أما أملاخ أفتنانا زرد أنا زدقفنا حيل زخوننا زساقرنا كي نودق زصنعنا بمنتاي كم فقادو كاب اكاي ناقبركم سي سناي ناقبركم حاسار مكرا انت تصقبكم حشكم حاتيات ناقبرنا كفاءات الناس فحسنا مفللاي نعلمنا حشخشغ نابلنا حماق نجر ناقبرنا زون كرد عنا أملاخ أي كألني أنياتو نسو نحكي ندحنتنا نمحرتنا يتسقيو نحنا دما نصبق نجر نخبر أملاخ نحكي كنفتن كلنا أملاخ انتاي كقبرنا إيو كرد عنا يكالو إيو أنياتو أبتقدامي قرنطس معراف 10 3 يزبل سب كصرا زي خل فتنا اي بصحكم املاخ من يمو مس فتناكم مصواروم انت تقولسي موصو غيرلكم الله كاب عمكم نيو كتفتنون اي حدقكم ايو مخنياتو اتي كاب عقمنا العلي اتي زين خلو اتي زين بصحو كل بعل بصحو كل بعل خيلو كل دما بعلو حالفو ايو نعانا كنصرو زي نخئل فتنا اي بصحنان ايو املاخ دما امن يبلالو مس فتناكم دما مصواروم انت تقولسي موصي غيرلكم الله
دقيمنا نبينا اتفتنا قلنا من تاي فتنا إيو فتنا حتى أدي فتنا صدق إيو فتنا من تاي مخانو اندحر سلا أملاخ سلا كرسنا إلنا كوينو فتنانا أملاخ موصي غيرلنا قال له أمو نمنتاينا نفتن نسبع له كفتن كله تسوكي أمو نيتهم زفتون دما كرود عمي حدثي كم سراقي كم حساوي كم قتال نفسي أي فتن مكرا سقاير كبمر كم كريستيان حسار مكرا انت رخبسي سلازي السمزيلو انتاي نعملك كبري هابي زبلنا هوريا بيتروس امو اتنفتونو نأمنتاي نمنتاي ايو بزي اگر كعبسيه اب رأي يوحنس معرف 3 قطر 10 انتايلو نقال تعقستي سلازي حلخايو أنا دمّا كابتا نتوما مدري زنبرو كتفتنهم ناب كل عالم اتمتص ساعة فتنا كحلو كبرنا أملاك يكون نقال تعقسي سلازي حل خايو من تغين تأفئسي ناب تدي سمعنا يو أزينا كان قلب يقبأنا نقال تعقسي سلازي حل خايو نقالو تحلينا أما قدو تلينا أب إمنة تسأنيعنا غنياتو أبز عالم تايلو أب عالم فتنا مكران لكم قناخي أنا عالم سعيري عمو أجيهم أنا دما كابتوم نتوما مدري زنبرو كتفتنهم ناب كل عالم اتمسق ساعة فتنا كحلو وكا ايه سلا كله أملاخنا مسقانا يبصحيو نحنا أب أملاخ تلينا كم قالوا تلينا فتنا ولا قوة تفتنا تفتنا كنودق أي نخئلن إنا غنياتو ما أنتي ناتي فتنا خن كله خن حلفه كرد عنا أملاخنا يخئل إيو ما سلخلو جابير أملاخنا مسكانا يبصحيو كلكم دما زمن أقلقلتكم يبارخ أبنا أبيكم بصلاة أسأولنا ندحر اليوم رايك على هوت يسمع لنا هاي رأهوان ثانية حطنا جيدنا مزمور داويت 210 شعاتن 205 قال كان أقرأ مبرهتي لما قد برهاني زبل زديد هلنا على هوت يسمع لنا أبونا أبي ملاك سلام نباهمي الرأي قدس جابير أملاخنا أجون كم وترونا مسكنك نبز ما أدي هوات نبز قوبا أزي كنكافل كنأكب عدل سلز غفت كالنا حيلي سلز هابكالنا دما نمسكنك نابتغن مهاروزم سنة دما كنستبهل نعوخ نستنتن عشيش كين بلو شلل كين بلو دما أملاخنا مستوعل عدلنا أوشتنا زسفر أب أمرنا زقرات بؤو إن مرح كنكون دما أملاخنا نسخا ردعنا زقوبا أزي أملاخنا بمنفس عبيو ناب سماي زت أمتنا أب قوبا القدسان دما زت أمبر قبرلنا كم قالكا كنبر سمعنا كنقبر قرنا دما خنصدق أملاخنا حجو نسخا ردعنا زي النصامو زلنا صم دما نبوتاتنا حوارياتكم تقبل كلمنا أنا دما تقبل لنا كل هواساتنا
ካብ እከይ ካብ ግብሪ ሓጢያት ክንፀውም ኩሉ ህዋሳትና ንክብርኻ ክንጥቀመሉ ኣምላኽና ካብ ሕማቕ ነገር ክንርሕቐሉ ንስኻ ሓግዘና ጾም ማለት ካብ እኽለማይ ምኽልካል ጥራሕ ደይኮነ ተቐዳማይ ካብ ሕማቕ ነገር ምኽልካል እሞ ኣምላኽና ካብ ሕማቕ ነገር ንስኻ ዘይትኸብረሉ ንሕና ድማ ንጉዳእሉ ክንርሕቕ ኣምላኽና ሕጂ እውን ንስኻ ረዳእና መንፈስ ቅዱስ ካልእካ ሓይሊ ሃበና እዚ ኣብ ማእኸላይ ምስራቅ ንሪኦ ዘለና ኣብ መንጎ እስራኤልን ኣብ መንጎ ኢራንን ድማ ኣምላኽና ሓዊ ዝዘንም ዘሎ ንብረት ዘዕኑ ደቂ ሰባት ዝቐዝፍ ህፃናት ዘሰንብድ ሕማቕ ነገር ንሪኦ ዘለና ኣምላኽና ዓራቂ ዝተሰኣነሉ ንሰላም ዝዕድም ዝተሰኣነሉ ኩሉ ሓይሊ ኣለና ኢሉ ጉሩበይ ጉሩብካ ኮይኑ ዘዋጣውጠሉ ግዜ ኢና ዘለና ኣምላኽና ንኩሎም መራሕቲ ንስኻ ንልቦም ተንክፍ ልቢ ንጉስ ኣብ ቅድሚ ኣምላክ ከም ወሓዚ መስኖ እዩ ከም ተባሃለ እስኻ ልቦም ተተንኪፍካ ሰናይ ክሓስቡ ሰላም ክደልዩ ናብ ዕርቂ ክመፁ ይኽእሉ እዮም እሞ ኣምላኽና እዚ ዝግበር ዘሎ ሰይጣን ዝዝውሮ ነድሎ ነገር እሞ ኣምላኽና ንኩሎም መራሕቲ እስኻ ዘውሮም እስኻ ሕሽኽበሎም እዚ ንሪኦ ዘለና መዓት ብምሕረትካ እዚ ንሪኦ ዘለና ህውከት ብሰላምካ እዚ ንሪኦ ዘለና ዕግርግር ድማ ብርጋእትካ ቀይሮ እስኻ ኩሉ ኣለካ ኩሉ ትኽእል ኢኻ ኩሉ ብትሕትኻ እዩ ንኩሉ ድማ ክትልውጦ ትኽእል ኢኻ እሞ ኣምላኽና ኩሉ ነገር ንዓኻ ሓሊፍና ንህበካ ኣለና እቶም ኣብ ጭንቅን መከራ ዘለዉ ኣብ እህታ ዘለዉ ኣምላኽና ስቃዮም ስቃይና እህቶኦም እህታና መከረኦም መከራና ኢልና እናዘከርና ከምቲ ነቶም ብስጋ መከራ ፀግቡ ተኣሲሮም ዘለዉ ንስኻትኩም ድማ ኣብኡ ብስጋ መከራ ፀግቡ ከም ዘለኹም ዘክርዎም ከም ዝበልካና ንሕና ንዝክር ኣሎና ንስኻ ድማ ካብኡ ከተውፅኦም ናባኻ ነማዕቁቦም ኣለና ስለ ኩሉ ኣምላኽና ተመስገን ኣብ ሕማም ዘለዉ ብፀሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ፈውሰ ምሕረትካ ለኣኸሎም ሕዙና ናፃናናዓልና ንድኹማት ሓይሊ ኮነልና ጥሙያት ንስዓልና ፅሙዓት ኣርዌልና ዕሩቃት ክደነልና እሱራት ፍትሓልና ዝወፈሩ ድሓን የእትወልና ዝገሹ ድሓን መለሰልና ልዕሊ ኩሉ ድማ ኣምላኽና ናይ ወዲ ሰብ ሃብቲ ናይ ወዲ ሰብ በረኸት ብውልድካ ምብራኺ እሞ ኩሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ድማ ባርኸልና ንዓኻ ዝኾኑ ግበረልና ናይ ኩሎም ደቅና ፀፅቡቑ ርየና ጠጥዖሙ ድማ ኣስማዓና ምሳና ዝወዓልካ ተመስገን ምሳና ክትሓድር ድማ ንምዕቆበካ ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ፃድቃንን ሰማዕታትን ፀሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ፍታህ ወይ ስረይ ጊዜ ነው አምላክን ወዳነ ኢየሱስ ክርስቶስ ካኒ ከጋና ሰራያት ያደምሳሲ አበሳ ወልዱ ለብርከሳቴ ብርሃን አንተም አብየ ካናት ወአብየ ዲያቆናት ዶን ሳይርጎ ጻናት በበስምክሙ ኩኑ ፍታህ ነው ንጻህነ ይረሴነስ ኩሉዋን ሰማያት ዚዮ መሐረነ ክርስቶስ መልዓሰት ተኽልተ ዚዮ መሐረነ ክርስቶስ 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 ዚዮ መሐረነ ክርስቶስ
كمون بنت اجزيتنا مريم مهارنا كرسوس مال 12 بنت اجزيتنا مريم مهارنا كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሓዮ ነዚ ግዜ ዝሃበና ኣምላኽና ክብሪ ንዑ ይኹን ኩልኹም ድማ ዘመን ኣገልግሎትኩም ይባርኽ ብሩኽ ለይቲ ይግበረልና سلام حضوروا امين من ابونا تسالي صلوات وكن እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርና ትምህርትኻ 30 ሚእቲ ሰናይ ፍረፈሪ ክንድሕነሉ ክንጸድቀሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፈቃድ ይሆነልና ሎለ ባህሪ ፈጣሪና ተኽሳብ ሰዓት ዝብዳህነ ሰላም ዓቂቡ بسلام جميرنا بسلام كنود زردعنا ناي بحر مسغانا يبصحيو كلكم نملغت እግዚአብሔር ግዚያኹም ምን ስራሕኩም ምን ዕረፍትኩም አዋሃይድኩም ባንቃ አድወን ብጥባትን ክትከታተሉ ወዘምስኹም ካ እትበሕቡ ዝሪ እግዚአብሔር እስቴተ ጻድቃን አስበትሁታን ይኽፈልኩም ከምቲ ክሳብ ሕጂ ብድሓነ ሰላም ጀሚርና ብድሓነ ሰላም ክንውድ ዝረዳአና ዝመጽ ጉባኤና ብድሓነ ሰላም ዓቂቡ በኸምዝ በሰላም ብጥዕና በሓጎስ ክንረኸብ ናይ እግዚአብሔር ቅዱስ ፈቃድ ይሆነልና ሰላም ለይቲ ነቶም ለይትና ነቶም መዓልቱን ካ ሰላም መዓልቲ በሰላም ይራኸበና አሜን አሜን አባታትና ቀልቤ ተስማዕልና ብጣዕሚ ጽቡቅ ተማሂርና አምላክ ተመስገነኩም አሜን አሜን ሰድሓን ሕደሩ አሜን ሰላም ለይቲ ንኹላህና አሜን ብሩኽ ለይቲ ቃል ህይወት ተስማዕልና آمين والله قلم سلام ليتي والله قال هيوت يسمع لنا قال هيوت يسمع لنا بوتاتنا بروح ليتي آمين والله قال هيوت يسمع لنا سلام ليتي يبارك لنا بروح ليتي آمين እግዚአብሔር ተባረከ ይሁን ሰላም ለይተን ሁላህና